ለስሜት ምና እበ ጸንሐው ወለዐበዩ እቡ ልንሰምዓ በርዕድ አሓተ ወለዔለ ለህተ ሰቲ ዐለት ትትበሀል። ፈለበርዕድ እብ ትግሬ ጸዕዳ በህለቱ፣ ለአሓ ጸዓዲ ገብአት ምን ገብእ በርዕድ ትትበሀል። ወለዔለ ለህተ ሰቲ ዐለቱ ከዔላ በርዕድ ለስሜት እባቱ ለልብል ተእሪክ እቡ ሳምዓም ሕና ምና አበድና ወምና አበቦታትና ከምሰሉ ጻንሕናቱ። ዒላ በርዕድ ብምንታይ እያ ዒላ በርዕድ ተባሂላ ንዝበሃል፣ ኣሓ ጸዓዲት ኣሓ ነይረን። እዘን ኣሓ እዚአን ኣብዚ ቦታ እዚ ይነብራ እሞ፣ ኣብዚ ምስ ነበራ፣ ሕጂ ዔላ ናተን ከኣ በዚ ጎደተይ ዝበሃል፣ በዚ ቅድሜና ፊትና ዘሎ ኣብኡ ነይሩ። ሕጂ በርዕድ ማለት ጻዕዳ ከምዚ በርሂታት ከምኡ ማለት ስለ ዝኾነ፣ ዒላ በርዕድ ኢለን ነታ ዔላ፣ ዔላ ናይ በርዕድ ናይ ጻዕዱ ተባሂላ እያ ትጽዋዕ። ንኡስ ዞባ ዒላ በርዕድ ኣብ ዞባ ዓንሰባ ካብ ዝርከባ ትሽዓተ ንኡሳን ዞባታት ሓንቲ እያ። እዛ ንኡስ ዞባ ብልምዓት ጀራዲንን ሃብቲ ጥሪትን መቓምጦ መሬትን ብፍላይ ከኣ በቲ ጉዝጉዝ ኢሉ እናሓለፈ ካብ ጸግኡ ዝልግሰላ ሩባ ዓንሰባ ትፍለጥ። ብዘይካዚ በቲ ተሓናጊሩ ኣጋይሹ ክቕበል ዝቀዳደም ዝመስል ዓበይቲ ደናጉላን ኣኻውሕን ኣብ መስሕብ ቱሪዝም ዓብዪ ተራ ክህልዎ ዝኽእል ገዳም ደብረ ሲናን ትፍለጥ። ካብ ከተማ ኣስመራ ተበጊስካ ምዕራባዊ ቆላ ንምስጋር ቆላሕታኻ ሰዲድካ ከየመጎስካያን ጸጽቡቑ ከይተመነኻላን ዘይትሓልፍ ንኡስ ዞባ ገለ ቅጅል ዝብለካ ረዚን ዝኽሪ ሓሓሊፉ ኣብ ደንደስ ጽርግያን ኣብ ገለ ቦታታትን የጋጥመካ። እዚ እውን ንድሕሪት መሊሱ ገለ ሕቶታት ኣቕሪብካ መልሲ ንክትረኽበሉ የገድደካ። ዒድና ኣብዚ ሕጂ ኤደን ተባሂሉ ዘሎ ቦታ ኣብቲ እዋን እቲ ደባልቆ እዩ ዝበሃል። ኣብኡ ምስ ወረድና እቲ ተረተር ናይ ዒራ በርዕድ እታ ክሳድ ታንክታት ከምዚኣ ኢለን ክሰልኳላ ተበገሳ ናይ ንኸረን ንምውራድ ኣብኡ እቲ ተረተር ብምሉኡ ከም ስትራተጂ ክተሓዝ ምዃኑ ተሓቢርና። ሓለፍትና ካብ ኣዛዚ ብርጌድ ስዉእ ዓሊ ብርሂም ኣትሒዝካ መራሕቲ ወጠሎ እንዳህና በዓል ዓፋን ወዲ ጸገዳይ ስዉእ ኣብቲ ዝባን እዮም ደይበን ወይ መራሕቲ ሓይልታት ሒዞም። ኣነ ብዛ እዋን እዚኣ መራሕ መስርዐይ ካድር ከይዱ ስለ ዝነበረ ግዝያዊት መራሕ መስርዕ ተባሂለ መስርዕ ሒዘ ዘለኹ ማለት እዩ። ምሸት ከባቢ ሰዓት 4 5 ዕለት 23 ሕዳር ማለት እዩ 78። ሕጂ ንሕና ኣብኡ ተዛኒና መግብና ክነዳሉ ኣብዑር ተዓዲሉና ከብቲ ተዓዲለናና ዝሓርድ ክሓርድ ሓዊ ዝኣጉድ ክንቆሉ ካልእ ዒራ በርዕድ ክንገድፎ እንድሕር ኮይንና ኣብ ጸላኢ ከይተርፍ ተባሂልካ ናይ ውድብ ተፈርዩ ዝነበረ ሕርሻ ሽዕኡ ዕፉን ኣይትበል ፍሩታ ብምሉኡ እቶም ኣለዉ ዝበሃሉ ካብ ድኻም ደሓን እዮም ውፃወር እዮም ዝበሃሉ ኣለዉ ዝበሃሉ ምሩፃት ተጋደልቲ መድፍዓጂታት ናይ ኣርብጂ ናይ ብሬናት ገለ ዱልዱላት ተጋደልቲ ብምልኦም ነፀላ መመሊኦም ዕፉን ኣራንሺ ክኣርይዎ ጸላኢ ስለ ዝኣትዎ ኣብ ጸላኢ ከይተርፍ ዝብል ኒሕ በቲ ከዓ ንጥቀመሉ። ካብዚ ተበጊስና ኣዋፊርናዮም ነርና። እቲ ፍጻሜ ብ1978 እዩ። ህዝባዊ ግንባር ሓርነት ኤርትራ ኣንጻር ገባቲ ስርዓት ደርግ ናይ ሞትን ሕየትን ቃልሲ ዘካይደሉን ማእለያ ዘይብሉ መስዋእትነት ተኸፊሉ ቅስሚ ጸላኢ ዝተሰብረሉን ምዃኑን እተን ክሳብ እዚ እዋን እዚ ከም ሓወልቲ ኣብ ቦታ መደምሰሲአን ተሸኺለን ዘለዋ ታንክታት ጸላኢ ዝምስክርኦ ሓቂ ኣብ ርእሲ ምዃኑ ኣብቲ ውዕሎ ንዝወዓሉን ተረኽቲ ታሪኽን ኣፉ ከፊቱ ከዘንቱ ዝተቐረበ ይመስል። ሕጂ ጽን ተበልና ከዓ ሂሚሚም ድብል ናይ ታንክታት ድምፂ ዋ፣ እንታይ እዩ? ዝኾነ ሓበሬታ እውን ስለ ዘይነበረ ያላ ያላ ኸውን ጸላኢ ክውተፈና ብሓደ ኮይኑ። ሕጂ ብኣይና ንሓድር ሙሉእ እዩ። ኣብታ ክሳድ ደን ብርጌድ 51፣ 31፣ እዚ ሕጂ ሓወልቲ ዘላቶ ንየማን ጽግዕ ኢላ ኣብታ ታይቱ ብኡ እዩ እቲ ህጁም ዝካየድ ነይሩ። ሙሉእ ለይቲ ክትቆጽሮ ኣይትኽእልን ኢኻ እቲ ህጁም። መከላኸሊ ይብሉን፣ ናይ ላዕሊ መጽለሊ ይብሉን። ዝኾነ ነገር ክገብሩ ይክእሉ እዮም። ከመይ ገይሮም ክዋግኡ ሓዲሮም ኣይፈልጥን። ንሕና ኸ ምስኦም ለጊብና ናብታ ሕጂ ሓወልቲ ደላታ ኣብኣ ሸሞንተ ሰብ ብሰንኪ ሕጂ እቲ ፍራዛን ባዴላን ዝበሃል የለን። ሃንደበት ስለ ዝመጸ ጸላኢ ዋላ ሓንቲ ዝኾነ ክትገብር ኣይትኽእልን እያ። ንሕና ግን ሸሞንተ ሰብ ዘዕቁብ ማለት ተኾርሚኻ ኮፍ ትብሎ ብሰንኪ ጌርና ሰሪሕና ሓዲርና። መጨረሻ ቡምባ ወዲኦም። ቡምባ እቲ ዝነበረና ቡምባን ጥይት ንቦም። እንደገና ቦጦሎኒ ክልተ ናይ በዓል ዓፋን ወዲ ጸገራይ ዝሓዝዋ ኸዓ በቲ ድሕሪት ክልተ ሓይሊ ሪዘርቫ ነይረን፣ እታ ሓንቲ ኸዓ ብጸጋም ኣብ ላዕሊ ነይራ። ዋላ ናቶም እዮም ጥይት ቡምባ ንወስድዎ ነይሮም እቶም ሓይሊ 31። እምቧ። ሕጂ እሞ ከምዚ ኢላ ጸላኢ ተሩር ሓዲሮም በቃ ወጊሑ ወገግ ምስ በለ ሕጂ እቲ ውግእ እውን ዳርጋ ብኡ መጠን ዝግ ኢሉ። ሕጂ ንሕና ቦጦሎኒ ክልተ እንዳ ሰለስተን እንዳ ክልተ ከም ነታ ክሳድ ክንሃጅም ኣብታ ድሕርታ ክሳድ ኢና ከም ሪዘርቭ ሓዲርና። ቦጦሎኒ ሰለስተ ግን ሙሉእ ለይቲ እዮም ክዋግኡ ሓዲሮም ኣብቲ ትጻድፍ። ቦጦሎኒ ሰለስተ ናህና ሙሉእ ለይቲ እዮም። በዓል ስዉእ ወዲ ምርካብ ኣብቲ እዋን እቲ መራሕ ሓይሊ እዩ። በዓል ወዲ በላይ ንብሎ ዝያዳ ክትሓትዎም እውን ጠረው እግሩ ሸዓብ ኣይድውጋእ። እዚኦም ሙሉእ ለይቲ እዮም ኣብኣ ክዋግኡ ሓዲሮም። ሕጂ እቲ ኩናት ናይ ዒራ በርዕድ እቲ ለይቲ ዝሓደረ ግደፎ ኢኻ። እቲ ኣሎ ዝበሃል ታንክታት፣ ኣሎ ዝበሃል ሚምጣዕ፣ ኣሎ ዝበሃል ደሽካ እንድዩ ድብንጭሮ ነቲ ቦታ። ሕጂ ብእኡ መጠን ኩሎም ጸኒቶም ኢልካ ንግሆ ታንክታትካ ኣምሪሕካ ንከረን ምእታው እዩ ነይሩ እቲ ዕላማ። ንኡስ ዞባ ዒላ በርዕድ ብ14 ምምሕዳራት ከባብን 66 ዓድታትን ዝቖመት ኮይና፣ መብዝሕትኦም ሰለስተ ብሄራት ትግረ፣ ትግርኛ፣ ብሊን ዝነብርዋ ልዕሊ 7000 ስድራ ቤት ማለት 37,000 ትንፋስ ተጠቓልል። ኣብዚ እዋን እዚ ካብ ሕክምና ጀሚርካ ዳርጋ ኩሉ ማሕበራዊ ኣገልግሎት ዝካየደላ ንኡስ ዞባ ዒላ በርዕድ ህዝባ ብዘይ ኣፈላላይ ዓሌትን ሃይማኖትን መዓልታዊ ንጥፈታቱ ብሰላም የሰላስል። መብዝሕትኡ መነባብርኡ ኣብ ሕርሻን መጓሰ ጥሪትን ኮይኑ፣ ገለ እውን ኣብ ንግዳዊ ንጥፈታት ተዋፊሩ ይርከብ። ብቐንዱ ህዝቢ ንኡስ ዒላ በርዕድ ጻዕረኛ ኮይኑ፣ ኣብ ጥሪትን ምልማዕ ጀራዲንን ክጽዕት እዩ ጸኒሑ። ቦታ ጥሪት ምዃኑ ንምግላጽ እውን እቲ ስም ማለት ዒላ በርዕድ፣ ዒላ ጸዓዱ ከብቲ ምዃኑ ካብ ቅድም ጸጋ ጥሪት ከም ዝነበሮ ዝእንፍት እዩ። ብዘይካቲ ብብሕቲ ዝጽዕት ህዝቢ፣ ኣብ ጀራዲን ብሽቕለት ተዋፊሮም ዝሰርሑ ልዕሊ 300 ሰባት ናይ ዕለት ድራሮም ዝረኽቡ ከም ዘለውዋ ዝረኸብናዮ ሓበሬታ የረጋግጽ። ንኹነታት ንኡስ ዞባ ዒላ በርዕድ ዝምልከት ንህሉው ኩነታት ሓፈሻዊ ስእልን ክህበና ነመሓዳሪ እታ ንኡስ ዞባ መሓመድ ሓምድ ኣድም ዓሽከራይ ተወኪስናዮ ካብ ዝሃበና ሓበሬታ፣ ዒላ በርዕድ ብጎቦታት ዝተኸበት ኮይና፣ ስፍሓት መሬታ ልዕሊ 63,000 ሄክታር ከም ዝኾነን፣ ካብዚ ልዕሊ 5,000 ሄክታር ዝኸውን ህዝቢ ረሃጹ ኣፍሲሱ ዝሓርሰሉን ዘልምዓሉን መሬት ከም ዘሎ ብምጥቃስ፣ 7,000 ሄክታር ድማ ንመጋሃጫ ጥሪት ዝተሓዝአ ኣብ ኣገልግሎት ከም ዝርከብ የነጽር። ንኡስ ዞባ ዒላ በርዒድ ብዘይካቲ ብሕርሻ እትናበረሉ ብቐንዱ ብምልማዕ ጀራዲን እያ እትፍለጥ። ኣብዚ መዳይ እዚ ህዝቢ ብዝጸንሖ ልምዲ ማይ ዓቂቡን ክዒቱን ኣብ ጀራዲን ዝተፈላለየ ፍሩታታትን ኣሕምልትን ብምፍራይ ዝናበር ጻዕረኛ ህዝቢ ኣለዋ ይብል። ብምቕጻል ከኣ ፍሉይ ታሪኽ ጀራዲና እቲ ብደናዳይ ዝለምዕ ዝነበረ ጀራዲን እዩ ይብል ኣመሓዳሪ ንኡስ ዞባ ዒላ በርዕድ መሓመድ ሓምድ ኣድም ዓሽከራይ። ካሊእ ሸዕብ ለለህምሙ ከደማት እጅትማዕያ፣ ማሕበራዊ ኣገልግሎት። እቲ ማሕበራዊ ኣገልግሎት ከፎ ተንበ ወግቢ የምክን ዲብ ደረጀት ተዕሊም ሰኒ እንገይስ ህሌነ ዲዕለ በረድ ግኒበል አንቀድር። ያኒ ዐለ አቀል ርኢና ወግቢ ሰከንደሪ ስኩል ሰከንደሪ ስኩል ርኢና መገብእ ኣርባዕ መድረሰት ኣለያ ሰከንደሪ ስኩል እንብለን። على مستوى المديرية ኣርባዕ መድረሰት ብና። ማእከላይ ካልእ ንህዝቢ ዘገድሶ ማሕበራዊ ኣገልግሎት እዩ። ማሕበራዊ ኣገልግሎት ክንብል እንከለና፣ ንትምህርቲ ብዝምልከት ምስ እንመጽእ፣ ኣብ ዒላ በርዕድ ጽቡቕ ኢና ንስጉም ዘለና። እዚ ድማ ኣብ ዒላ በርዕድ ጽቡቕ ንስጉም ኣለና ክበሃል ይከኣል። ኣብዚ መዳይ እዚ ናይ ካልኣይ ደረጃ ኣርባዕተ፣ ማእከላይ ደረጃ 10፣ መባእታ ድማ 14 ኣለዋና። እዚ ማለት ኣብ ነፍሲ ወከፍ ምምሕዳር ከባቢ ሓሓንቲ ቤት ትምህርቲ ኣለዋ ክበሃል ይከኣል። ኣብ መዋእለ ህጻናት ሸውዓተ፣ ኣብ ናይ ቅድመ ትምህርቲ ድማ 10 ኣብያተ ትምህርቲ እየን ዘለዋና። ኣብ ናይ ቅድመ ትምህርቲ ድማ 10 ኣብያተ ትምህርቲ እየን ዘለዋና። قبل መዋእለ ህጻናት፣ ቀደም መዋእለ፣ 10 هلا قلنا ما قبل روضة، ቀደም ረውደት። أيوة. እሊ ሓለት ናይ ተዕሊም ተ። ተዕሊም ሰኒ እንገይስ ለሌና፣ ጃንብ ሰሒ መጽአና መገብእ፣ እሊ ዕያደት ህሌት እግልና፣ ክልኤ ዕያደት ህለ እግልና ናይ ሸዕብ ለና ሕኩመት ሐተ ቀይር ሕኩምየ ብነ ምነ ዕያዳት። ንጥዕና ብዝምልከት ድማ ክልተ መደበር ጥዕናን ሓንቲ ዘይመንግስታዊት መደበር ጥዕና እየን ዘለዋና። ምዕቡል ሆስፒታል ኣሎና። ኣብዚ ሆስፒታል ፍሉይ ንዓሶ ዝከታተል ክፍልን ካልእን ኣብ ክንክን ጥዕና ዓይኒ ዝነጥፍ ሕክምናን ኣሎና። እዚ ከባቢ እዚ ብሕማም ዓሶ ስለ ዝፍለጥ፣ ናይዚ ከባቢ እዚ ይኹን ካልእ ከባቢታትን ንመጽናዕቲ ኣብዚ ሕክምና እዩ ዝካየድ። ድራሳት ገብእ ንምድር ልደረስ ህሌት መላርያ ገአዶ ገብእ እንሰር ነጅደት ገይሶ ወለዓልጆ ወወዱ ብመርከዝየት እንሰር ህሌት። እሊ ለወድዕ ናይ ከደማት ለእጅትማዕያቱ። ኩሉ ማሕበራዊ ኣገልግሎት ከም ዘለዋ እትግለጽ ንኡስ ዞባ ዒላ በርዕድ፣ ትምህርቲ ብዝምልከት ኣርባዕተ ካልኣይ ደረጃ ኣብያተ ትምህርቲ፣ ማእከላይ ደረጃ 10፣ መባእታ ድማ ኣብ ነፍሲ ወከፍ ምምሕዳር ከባቢ ሓሓደ ኣብያተ ትምህርቲ፣ ብሓፈሻ 14 ኣብያተ ትምህርቲ ክህልዋ ከሎ፣ ሸውዓተ መዋእለ ህጻናት፣ 10 ድማ ናይ ቅድመ ትምህርቲ ከም ዘለዋ ይፍለጥ። ንጥዕና ዝምልከት ድማ፣ ሓደ ሓፈሻዊ ሕክምና ዝካየደሉ ሆስፒታል ኣብ ውሽጡ ንሕማም ዓሶን ምክትታል ሕክምና ዓይንን ሓቒፉ ይርከብ። ብዘይካ ናይ ማይን ኤሌክትሪክን ካልእ መሰረታዊ ኣገልግሎታትን ብቐንዱ ህዝቢ ወፊሩ ዝኣትወሉ ካብ ቅድም ዝጸንሐ ጀራዲን ስለ ዘሎ፣ ዘይነዓቕ ቁጽሪ ሸቃሎ እዩ ኣብዚ ተዋፊሩ ክሰርሕ ዝውዕል ይብል ኣመሓዳሪ መሓመድ ሓምድ። ኣይወ፣ ኣደን ሰርሚቱ ብለመድ ግነት ሃገን ቀድር። ዒላ በርዕድ ለመዲነት ናይ ዒላ በርዕድ ኤደን እንብላ፣ ኤደን ለንብላ ለሸዓብ የምክን 300 ዋሕድ ስገደ ዲባ እሊ ሸጉ። ዲበ ፕሮጀክት፣ ያኒ እማልቶም። እምበል ናይ ኣገልግሎት ብዝሓምቶም ለመውጁዲን። እግልሚ ለሽቁል ሀለ፣ ለክድመት ህሌት። ፈብሊ ሰብሊ ሸዓብ ሙስተፊድ ቱ። ያኒ በዲር ከዑማል መጽአ ወከሰክነው ዲበን ይኮኒ ሳክናመ ዐለው እግል ኒበል ኢንቀድር፣ ሕዳም ቱ ሳክናመ ዐለው። እደል እንርእዮም ህሌና፣ እብሊ ጀራዲን ናይ ደነዳይ ለትረከበ ጀለጋ በዲር ህቱ ለሸቅዮም ዐለ፣ አዴመ ሄኒ ሕኩመት ተሸግዮም ህሌት፣ ኮርፖሬሽን ሀብቲ እንስሳ ለሸግዮም ክምሰል ህለ እግል ነአክድ እንፈቴ። እበ ጠሪቀት ናይ ጀራዲን ለጣብጠው፣ ለጀራዲን ለአሳሩ እግል ኢልብዴ ሸቀለው። እብሊ ሰበብ እሊ ሕፋዝ ዲቡ፣ ዲብ ነዳፈቱ ቱ፣ ዲብ ምግራብ ቱ፣ ዲብ አከቦቱ ቱ፣ ዲብ ተጅዲድ እንደ ከለሰ ምን ጀዲድ ጀዲድ፣ ብዛት ዲብ ክድረዋት አሕምልቲ፣ ዲቡ ዶር ዐቢ ልተልሄ፣ ስገደ ልዶር ላላ፣ ወለሸዐብ ሙስተፊድ ቱ ሐቂቀተን። ክሳብ 170 ሄክታር ዝኸውን የሕምልትን ፍሬታትን ዝፈሪ ጀራዲን ኣለና። ናይ ውልቂ? ናይ ውልቂ ማለት እዩ። ኣብዚ ሕጂ በቲ ጀራዲን፣ ነዊሕ ተመክሮታት ናይ ጀራዲን ስለ ዘለዎም፣ ውጽኢት ዘለዎ ስራሕ ይሰርሑ፣ ብኡ እውን ህይወቶም ይመርሑ። መምሃራን ናይ ጀራዲን እዮም እንተበልካዮም እውን ናይዚ ከባቢ ዘሎ ሓረስቶት ምግናን ኣይኮነን። ምክንያቱ እቲ ልዑል እቶት ዝርከቦ ኮሚደረ ኹን ንኸረን ዝምግብ ኹን ካብዚ ሓሊፉ እውን ስጋብ ኣስመራ ዝኸይድ ልዑል እቶት ዘሎ ናይ ኮሚደረ ኣብዚ ንኡስ ዞባ እዩ ማለት እዩ። ስለዚ ናይ ነዊሕ ዓመታት ተመክሮ ስለ ዘለዎም ኣብቲ ናይ ጀራዲን ብኡ እውን እቶም መብዛሕቶም ብኡ በቲ ጀራዲን ህይወቶም ዝመርሑ ብዙሓት እዮም ማለት እዩ። ስለዚ እቲ ንኡስ ዞባ ብጀራዲንሲ ዝፍለጥ ንኡስ ዞባ እዩ ማለት እዩ። እዚ ብውልቂ ዝውነን፣ እቲ ህዝቢ ጻዕራም ስለ ዝኾነ ክሳብ ሰለስተ ሞቶር እንዳቀባበለ ጀራዲን ገይሩ እትዋት ዝሓፍስ ዘሎ እዩ። ካበይ ወስዶ እቲ ማይ? ካብ ዔላ፣ ካብ ሓንቲ ዔላ ክስታይ ኣቢሉ ተቐባሊት ንዛ ሞተር እዚኣ ናብቲ ዝተወሰነ ቦታ ትጭንጉዕ፣ ካብኡ እውን ተቐቢላ ናብቲ ዝድለ ተብጽሕ። ስለዚ በቲ ክቱር ጻዕሪ ናቱ በቲ ሞተራት እውን እናቀባበለ እቲ ፍርያት ዘፍርዮ ዘሎ። ኣብዚ እቲ ሓረስታይ ዝጥቀመሉ ናይ ክራማት ጥራይ ዘይኮነ፣ ኩሉ ግዜ እቲ ዓመት ሙሉእ እቲ ናይ ጀራዲን ንጥፈታት ዝካየድ። እዚ ከዓኒ ከምዚ ዝጠቐስኩልካ ካብ ነዊሕ ዔላታት ኩዒቶም ካብኡ እቲ ውፅኢት ዝርከብ ዘሎ እምበር ብክራማት ተጠቒሞም ኣይኮኑን ነዚ ፍርያት ዘፍርይዎ ዘሎ። ዒላ በርዕድ ሓደ እቲ ቀንዲ እቲ ናይ ጀራዲን ከም ዝበልኩኻ ውፅኢታዊ ምዃኑ ይፍለጥ። እዚ ትካል ኣግሮ ኢንዳስትሪ ዘሎ እውን እቲ ኣብዚ ከባቢ ዘሎ ህዝቢ ነቲ ስራሕ ባዕሉ ስለ ዝሽፍኖ ተጠቃሚ ናቱ እዩ ዘሎ ማለት እዩ። ስለዚ እዚ ኣግሮ ኢንዳስትሪ እውን ኣብቲ ናይቲ ነብስኻ ምኽኣል፣ ኣብቲ ናይ ሰራሕተኛታት ክስታይ ምባል እውን ዓቢ ግደ ሃልይዎ፣ ብፍላይ ነዚ ናይዚ ከባቢ ህዝቢ ዓብዪ ጥቕሚ ኣለዎ ማለት እዩ። ካብ ውሉድ ወለዶ ተሓቋቒፉ ዝነብር ዝነበረ፣ ሕጂ እውን እቲ ካብ ወለዲ ዝተወርሰ፣ ካብ ወለዶ ንወለዶ ክመሓላለፍ ዘለዎን ከም ቅርሲ ክንሕበነሉን ዘለና ካብ መራሕቲ ሃይማኖት ናይቲ ከባቢ ሰሚዕናዮ። ብፍላይ እዚ ቦታና ኸዓ ብሓቂ ሓድነት ዘለዎ፣ ኣፈላላይ ዘይብሉ፣ ሃይማኖትን ሕብርን ዓሌትን ዘየፍሊ ብኽብሪ ክነብር ዝኽእል ህዝቢ እዩ። እዚ ኸዓ ናይ ሎሚ ዘይኮነስ ካብ መጀመርያ፣ ካብ ጥንቲ፣ ካብቶም ኣቦታትና ጀሚሩ ክሳብ ሕጂ ዝቕጽል ዘሎ እዩ። ስለዚ ብሓቂ ነዚ ህዝቢ እዚ ክንሪኦ እንከለና፣ ተወሃሂዱ፣ ሰሚሩ፣ ሓደ ኮይኑ ዝነብር ህዝቢ እዩ። ኣብ ናይ በዓላት እንተመጺና እውን ነቲ በዓላት ብሓደ ኮይኑ እዩ ዘብዕሎ። ኩሉ ዝሕጎሰሉ ኣብ ሞት ይኹን ኣብ ሓጎስ፣ ኣብ በዓላት ይኹን ኣብ ንግደት፣ ኣብ መርዓ፣ ኣብ ዝተፈላለየ በዓላት ተወሃሂዱ ተሰማሚዑ ዝነብር እዩ። ስለዚ ብሓቂ ኣነ ክብሎ ዝደሊ፣ እዚ ህዝቢ እዚ ሓድነት ዘለዎ፣ ስምረት ዘለዎ፣ ከምኡ ኸዓ ተሓጋጊዙ ዝነብር ህዝቢ እዩ። የሐጉሰካ እዩ እቲ ኣነባብርኡ። ምኽንያቱ፣ እስላማይ የለ፣ ክርስትያን የለን፣ ኩሉ ዳርጋ ኣሕዋት ኮይኑ ዝነብር እዩ። እዚ ኸዓ፣ ካብቲ ኣብነት ክንወስዶ ንኽእል፣ ቅድሚ ሕጂ ኣብ ናጽነት ሃገር ተወሃሂዱ ከም ዝሰርሐ፣ ተወሃሂዱ ናጽነት ከም ዘምጽአ፣ እዚ ሓደ ምስክርነት እዩ። እዚ ኸዓ ናይ ሕጂ ኣይኮነን፣ ከምቲ ዝበልክዎ ካብ መጀመርያ ዝጀመረ ወይ ኸዓ ካብቶም ወለድና ዝጀመረ እዩ። ሎሚ እውን ከምኡ ኢሉ እዩ ዝኸይድ ዘሎ። ስለዚ ብሓቂ ንሕና ኣብዚ ክብዕል እንከሎ ምስቶም ኣሕዋትና እስላም ተሓጒስና ክነብዕሎ ኸዓ፣ እምነትና እዩ። ስለዚ ኣብዚ ቦታ እዚ፣ እምነት ኣይንፈሊ፣ ዓሌት ኣይንፈሊ፣ ኩሉ ተወሃሂዱ ዝነብር እዩ፣ ተደጋፊኡ ዝነብር እዩ ክብል እደሊ። ስለዚ ፍሉይ ምልክት ሓድነትና ናይዚ ናይትን ሃይማኖት ከይበልካ ኣብ ኣውደ ዓመታት፣ ኣብ ንግደታት፣ ኣብ መርዓ፣ ኣብ ስርዓት ቀብሪ፣ ኣብ ሓዘን፣ ኣብ ሓጎስ ምብጽጻሕ፣ እዚ ናትና፣ ናይዚ ዓዲ ጠባይ እዩ። ስለዚ ኣነ ካብ ዝመጽእ ጽቡቕ ነገር፣ ሰናይ ነገር ደኣ እምበር ኣፈላላይ ርእየ ኣይፈልጥን እየ። ስለዚ እግዚኣብሔር ይሓግዘና። እግዚኣብሔር ካብ ሓቂ ብኸምዚ ንኽንቅጽል ኸኣ ጸግኡን ሓይሉን ይሃበና ክብል እፈቱ። ሸዓብ እትለ ዔላ በርዕድ ለነብር፣ ኣወል እበ ቀውምያት ግስነ ምን ገብእ ዔላ በርዕድ ሰለስ ቀውምየት ነቡረ። ትግርኛ ወትግሬ ወብሌን። እሊ ሰለስ ሸዓብ እሊ፣ ኣው እሊ ሰለስ ቀውምየት እሊ፣ ኩሉ ምን ኣድሕድ ለልትዋለድ ቀውምያት ቱ። ሐተ ዶል ክሉ ለልቀት ለለጀይዶ ህለው ከማን፣ መዕና ብሌን ወትግርኛ ወትግሬ ክለን ለልትሃገው ህለው፣ ወምን ክለን ለወለደው ህለው። መዕና ምን ብሌን ለትወለዳ ወምን ትግርኛ ለትወለዳ ወምን ትግሬ ለትወለዳ። ወላ ሸዓብ እሊ መዕና ወላ ቀውምያት ክፉል ቱ ክትበሎ ከማን ይቀድርኒ። ከም ሐተ ቀውምየት ለልትርኤ መዕና ሸዓብ ቱ። እተ ሓይላትላ ኣዕማሉ ርኤከ ምን ገብእ፣ ዲብ ህዳዮም፣ ዲብ ሞቶም፣ ዲብ ቀብሮም፣ ዲብ ሐዘኖም፣ ዲብ ፈርሐቶም፣ እት መሳዐደቶም ገላ ኣድሕድ ርኤከ ምን ገብእ ሸዓብ ሙክተለጥ ቱ፣ ሸዓብ ሕቡር ቱ። መዕና ክማ እታ ሰውረት ምስል ሞታያ፣ ምስል ጻገማያ፣ ምስል ጌሳያ፣ እተ መናበራት ማእዘ ርኤናሁ ምን ገብእ ምን ኣድሕድ ለልትፈላለ ሸዓብ ኢኮን። እሊ ትግሬ ቱ፣ እሊ ትግርኛ ቱ፣ እሊ ብሌን ቱ ለልበሀል ሸዓብ ኢኮን። ሸዓብ ለራክባያ ምስል ለነስአ ወለሐግላያ ምስል ለበጥር ምነ ሸዓብ ቱ፣ ዲብ ዔላ በርዕድ ክሱሰን ላለ። ከምሰል እሊ እግል ኣነ ክእነ እግል እውሰፎ እቀድር ሸዓብ ናይ ዔላ በርዕድ። እቲ ዳርጋ ኣብ ኩሉ ሕብረተሰብና ዘሎ ክቡር ጸኒሕ ባህልን ምክብባርን ኣብዚ ንኡስ ዞባ ብዝደመቐ መልክዕ ይረአ። እቲ ህዝቢ ብዘይ ኣፈላላይ ሃይማኖትን ዓሌትን ከም ሓደ ኣካል ኮይኑ ንናይ ሓባር ረብሓን ዕብየትን የቋምት ከም ዘሎ እዩ ዝፍለጥ። ኤደን እባ ሀላ እላ ርዝቅ ዲብ ካልእ ኣካን ለይሀላ ዲብ ኤደን ሀላ እግል ኒበል እንቀድር። እግል ወቅቱ ዲብ ኩሉ ሀላ ለመትአኻር። ላኪን ጀራዲን ሀላ፣ ጀራዲን ዲብ ካልእ መናጥቅ አው ካልእ መዲነት እክል እሊ ጀራዲንና ለህለ እንደ እምበ ብዙሕ መዕናነ ንታከዮ አለምናነ። ጀራዲን ሀላ መሓዝ ዐንሰባ ሓልፍና ሀላ፣ መሓዝ ዐንሰባ ምነ ለዓልና እስክ ተሓትና እስክ ለሓልፍ ኩሉ ጀራዲን ቱ ወኩሉ ማይ ቱ። ቱሪዝም ብና መዕና እንዘ እላ ናይ ደብረ ሲና ህሌት፣ ዓለም ኩሉ መጽዓና እለ መዲናትና እንደ ኢከይዳ ኢልሓልፍኒ። ፈለአርዛቅ ለናይና አው ለናይና ጽበጢት ተ ደውለት ብዙሕ ቱ እግል ኢበል እቀድር አነ። ወሕና እቡ ብዙሕ መዕና ዕቤት ንታከ። ክመ ለአትሐዝዮ ገብአ ምን ገብእ፣ እሊ ጀራዲን እሊ ክመ ለአትሐዘ ሸቃ ምን ገብእ፣ ወመሓዝ ዐንሰባ ክመ ለአትሐዘ እስተፊድነ ምኑ ምን ገብእ፣ ወለ ሀለው እሎም ለዝያረት እቡ ለመጽዑነ ክመ ለአትሐዘ እስተፊድነ ምኖም ምን ገብእ፣ መዲናትና እተ መዳይን ለሔሰት መዲነት ግትግባእ ቱ ዲብ ሙስተቅበል ለልብል ረአይ ብና። ንሕና አልሐምዱሊላህ ከም ከረ እሊ ፍረስ እሊ እዘ ዲብ ደብረ ሲና ምን እንርኤ፣ መሰለን አና ምነ ባስጠኒ ሓጀት ደብረ ሲና ስሜት ሌጣ እንደ ይገብእ እብ አማን ዲቡ እንደ ማጽአ ግላ ርእዩ ዲብ ካውሕ ዲብላ ካውሕ እተ እበናይ ካርተ ከሪጣት ናይ ኤረትርያ ሀለ። መምክን እዘ አነ እሊ ምርአይ ለማጽእ ዲቤ ኤረትርያ መምክን ቀደም ምስላ ምድር ለማትከላቁ ኤረትርያ ለሕዱድ ለናተ በዲር እተ ወክድ ለይ ረብል ዓለሚን አውመ ማርያም ረሰመቶ ከዐለት ለልብል ረአይ ብዲቤ። እሊ ለብዲበ አካናት የማ አካናት ቀሊል ኢኮን። አካናት ቀሊል ሰበት ኢጋ፣ አልሐምዱሊላህ ለፍርሰት እላ እንደ ረከብና፣ መምክን እንቱማ ፍርሰት ረከበ ምን ገብእ ዝያዳ ከም አከረ ደብረ ሲና ወእሉ መስል አካናት ምን ልትርኤ ወዲብላ ዳር ዛዓት ምን ቀርብ ለሔሰ ዐለ ለልብል ረአይ ቱ ለብዲበ። እዚ ኣብ ዒላ በርዕድ እቲ ቀንዲ ከም ህዝቢ እናተሓባበረን እናተሓጋገዘን ዝኸይድ ሰብ እዩ። ወላ እኳ ብሃይማኖት ኣብዚ ሙስሊሚን፣ ኦርቶዶክስ ተዋህዶ፣ እዚ ካቶሊክ እንተኾኑ፣ ነናቶም ብሃይማኖት ዘምልኽዎ ኮይኑ፣ ኣብቲ ምትሕብባር ናይ ህዝቢ ግን ንሕና ብሓደ ንበልዕ፣ ብሓደ ንሰቲ፣ ኣብ መርዓና ኹን ኣብ ሞትና ኹን ብሓደ ተጠርኒፍና ብፍቕሪ ንኸይድ ህዝቢ ኢና። ናይ ብሓቂ ብዝያዳ ብዝያዳ ኣብዚ ዓዲ ዘሎ ሓድነትን ፍቕርን ምትሕግጋዝን ክብ ዝበለ እዩ። ከምቲ እቲ ጽሑፍ ዝብሎ፣ "ተፋቀሩ በበይናትኩም በምልአ ልብኩም" ይብል። እዚ ከዓኒ ብምሉእ ልብኹም ሓደ ምስ ሓደ ይፋቐር ከም ዝብል፣ ብፍቕሪ ዝተሰነየ ዓዲ፣ ብምትሕግጋዝ ዝተሰነየ ዓዲ፣ ኣብ ኩሉ ኣብ ሞትን ኣብ መርዓን እናተሓጋገዘ ዝነብር ዓዲ እዩ። ዒድ ኣብዚ ክውዕል እንተ ደኣ ዝኽእል እንተ ደኣ ኮይኑ፣ ንሕና ናህና እዩ እቲ ዒድ። ወቲ ብኣና ዝግበር እውን ናቶም እዩ። እዚ ከዓኒ ደስ ኢልና እናተሓጎስና ብሓደ እነብዕሎ በዓል እዩ እምበሪ ናቶም እዩ ኢልካ ናይ በይኖም ዝርአ ጉዳይ ኣይኮነን። ንሕና እውን ኣጸቢቕና ንድግፎ፣ ወላ ናይ ምስልሚን በዓል እንተኾነ ናህና በዓል እዩ። መንፈሳዊ በዓል ስለ ዝኾነ በቲ መንፈሳዊ በዓል ከዓ ናይ ኩላህና እዩ፣ ናይ ኣምላኽካ እዩ። ናይ ኣምላኽ ክብሪ እውን ስለ ዝኾነ በቲ ክብሪ ናይ ኣምላኽ ምእንቲ ኣምላኽ ምእንቲ ህዝቢ፣ ህዝቢ ከይተፋቐረን ህዝቢ ከይተተሓሓዘን ከዓ ንኣምላኽ ክትረክብ ስለ ዘይትኽእል ንሕና ከዓ እናተሓጎስና፣ መንፈሳዊ በዓል ስለ ዝኾነ ንውዕሎ ደስ እናበለና ከዓኒ ብሓባር ኢና ከነብዕሎ ንኽእል። ህዝቢ ኣብ ፖለቲካውን ማሕበራውን ንጥፈታት ክዋሳእን ንዘጋጥሞ ጸገማት ብሓባር ንምብዳህን ሽግራቱ ብሓባር ንምፍታሕን ኣብ ሓደ ጽላል ኮይኑ ከም ዝመያየጥን በዚ ድማ ሓያለ ዕዉት ስራሕ ከም ዘሰላሰለን ኣብ ፖለቲካውን ማሕበራውን ጉዳያት ዝነጥፉ ደቂ እቲ ከባቢ ይገልጹ። ሻዕባ ከም እናግሉ ረኢኩሞ ሻዕብ ፋህምቱ እስሌማ ይልብል ክስቴና ይልብል ዲብ አይ ሓጀት ምስል ሻረክ እት ፈራሕ ልግባኡ ዲብ ከራሕ ምስል ዋደቅ ወቃነጽ ምስል ለአከ ወለሰኔ ምስል ባልዕ ወሰተ ትርእዮ። እሊ ህየኒ ዮም እሊ ሸዓብ እዚ ሀላ ለይግኣል ኣምጸእዩ ምን በዲር ምን አበው ለጸንሔና ወእዜመ እብና እብሎም እዘ ልህሌና ዋስል ለሀላቱ ዲኮን እዘ እብ እዘ ለማጽአ ወይመ እዘ እንደ ጣፍጣፋ ለሸዓብ እሊ ለኣምጸእዩ ኢኮን ምን አባውና ምስልና ለጸንሐ ወእስክ እላ እብና ዋስል ለሀላ ሸይት። እዘ እትል ወክድ እሊ መምክን ዒድ ሕርየት ሓለፍና። ዒድ ሕርየት ዴበ ሓለፍና ዲቡ ወክድ ምስል እንደ ነኣከ ወእንደ ነእሰነ ለአምጻናሃ ሕርየት እዜማ ምስል እግላ ለሀላ ዐማር ናታ እግል ነተላለ እንደ ቤላ ለሸዐብ ምስል ለሓለፈዩ ማሻላህ ወተባረከላህ። እብ እዜማ ለመጽእ ዓያድ ከምሰሉ እግል ልግባእ ወምኑ ወለዐል ሰአያትና ዐባይታ። ወዲብ ሸዐብና ፈሀሙ ማሻላህ ምና በዲር ለዐለዩ ምን ኢዘይድ ምኑ ለናቅስ ፈሀም ዮም እትሊ ስድሊ ይሃላ ዲቡ ለልብል ረአይ ትለብና። ንኡስ ዞባ ዒላ በርዕድ ብዘይካቲ ዘለዋ ጸጋታት ካልእ ኣብ እዋን ቃልሲ ንናጽነት ከቢድ መስዋእትነት ዝተኸፍለላን ንዘንተ ዕለት ተዘኪሩ ዝነብር ረዚን ታሪኽ ከም ዘለዋ እውን ይፍለጥ። ሰውረት ኤረትርያ 77 ዲብ ኩለ ደውለት ኤረትርያ ምን ሸርቅ ዲብ ቀርብ፣ ያኒ ምን ጅኑብ እስክ ሸማል ዲብ ኩሉ ግብለት ወቅብለት ተዓወተት ከዐለት። ወአፍ ናይ ሕርየት ባጽሐት። አባይ ላኪን ምስላ ምን እትሓድ ሶቭየት ለነስኦ ለዐላ ሰደይት አው ለገብአት እለ ሰደይት እግል ሰውረት ያኒ ከምሰል ተንስሕብ እግል ሊደያ ቀድረ በህለት። መሰለን ረአይነ ምን ገብእ አስመረ እብ ዐዲ ሐወሻ፣ ሰሐርቲ፣ እንሰር እብል ናይ አከለ እምባደርሆ፣ ድፋዕ ናይ ዐዲ ያዕቆብ፣ ሰውረት ከለለታ ከዐለት እግል አስመረ በህለቱ። ሕርየት እግል ትምጸእ። እለ ሒለት እለ ሐቆ መጸት ላኪን፣ ሐወላይ 60 ደባበት ተን ዲብ ድፋዕ ናይ ዐዲ ያዕቆብ ለመጽአ። ድፋዕ ናይ ዐዲ ያዕቆብ እግል ስበረ ለቀድረ ማለት። እተ እዋን ለሀ ላኪን፣ ጀብሀት ሸዕብየት ዲብ ተንስሕብ ወእግል አባይ፣ ያኒ፣ እት ከርምድ ዲብ ዐዲ ተክላይ ዐቢ ድፋዕ ወደው ወእግል አባይ ግረ ገጹ ከምሰል ለቀብል ወደወ በህለቱ። ምና እብ ደፋዕ አባይ እግሉ ዲብ ዘብጦ ወህቶም ህይነ አካን መሕነቂት ናይ አባይ ዲብ ለሐዙ እብ ለዓል ዐንሰባ በዐዲ ነአምን እንደ በለው ክል ኩሉ ዘርሰኔ ወማይ ደረሰ በሐድሽ ዐዲ ዔለ በርዕድ እብ ድማን መጸው ወበዐድ ተከሌዛን ህይነ ባልዋ እንደ በለው ህይ እብ ድገለብ ድፋዕ ዲብ እላ ሕሮመት ናይ ዔለ በርዕድ አው ሕሮመት ንጉሰ ትበህል እላ አዘላ ተምሳል ናይ ሹሀዳእ ለሀለ ዲባ ቅያደት ናይ ጀብሀት ሸዕብየት አማውር ሓለፈት ወዲባ ድፋዕ ጸበጠ። መሰለን ከም ታሪክ ትትረአ ዲብ እላ ምነ መድረሰት ናይ ሐርበኛታት ለእምብለ ህሌና ከምሰል ሐለፍከ፣ ናይ ምናድሊን ለእምብለ ከምሰል ሐለፍከ፣ ዲባ ቦንቶ ህሌ፣ ዲባ፣ ሸዐብ ዔለ በርዕድ ንዋይ ዋድእሎም ዐላ ጀብሀት ሸዕብየት፣ ያኒ ዲቡ ጸበሕ ዐላ። ለጸብሕ ለአግዳር ኩሉ አስጋይ ምሉእ ዲብ ሀላ፣ ከዐ። ሓሪድናዮ ኢና፣ ክንመትሮ ክንጅምር፣ ጸላኢ ይመጽእ። ድምጺ፣ ብርቱዕ ድምጺ ናይ ታንክታት ንሰምዕ። ሕጂ ኩልናስ እንታይ እዩ? ባእ፣ ተዛኒና በቃ፣ እንታይ ሎምስ ውድበይ እንታይ ደኣ ኮይና እያ? መካናይዝ ኣሃዱና ከቢድ ብረት ብጾትናስ ንድሕሪት ግርምቢጥ፣ ንሕና ሓይልታት ቀዲምናዮም ኣዝሊቕናሲ ከቢድ ብረት ድሕሬና። እቲ ዝባን እቶም ሓለፍትና ርእዮሞ እቲ ጉዳይ ኣባና እናወረዱ ከለዉ፣ ተገደሙ ናባና ድብል ድምጺ ንሰምዕ። ተገደም ሓስካ ሒዝካ ናባና ንብል። ሕጂ እንታይ እዩ እቲ ሃንደበትነትሲ ገሪምና። ንሕናስ ሓለዋ ሃልዩ ደይኮናን ኣብዚ ተዛኒና ክንበልዕ ክንሰቲ ተዳሊና ዘለና እናልና፣ ግን ኣብዚ ነቲ ሃንደበትነትሲ ናይ ሓቂ እቲ ዝገርም እቲ በዓል መትከል ተጋዳላይ ከመይ ኢሉ ተዓጻጺፉ ነቲ ክውንነት ናይ ጸላኢ ንድሕሪት ከም ዝመለስ ገይሩ፣ ያላ ተገደም ምስ ተባህለ፣ ጸላኢ ይመጸኩም ኣሎ ትብል። ሕጂ ዘይትርስዓኒ ሰበይቲ ትመጽእ ናባና ገጻ። ውላድ በድየኩም ኣባይ መጺእኩም ትብለና። ጠፊእኩም ደቀይ ጸላኢ መጸኩም ኣሎ ትብለና ብትግረ ጌራ። ሕጂ እንታይ እያ ትብል ዘላ? የማ ርግእ በሊ ደሓን ብጾትና እዮም ናህና ከቢድ ብረት እዮም ንብላ። ኖ፣ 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 በድየኩም ውላድ፣ ውላድ፣ ውላድ ኣባይቱ፣ ኣባይቱ ታንክታት እንዳሓዛ ገለ ገለ ትብለና። ሕጂ ንሕና ኩልና ዕጥቅኻ ዕጠቕ ተባሂልና ነቲ ናይ ብጾትና ናይቶም ኣብቲ ዕፉን ኣራንሺ ዋፊርናዮም ነፍሲ ወከፍ ኣብዚ ክሳዱ ከክልተ ዕጥቂ ከላሽን ናቶም ብምሉእ ሒዝና ንግደም ኣብቲ ጎቦ። በዚ ክትወርድ ከለኻ እቲ ዓቢ ጎቦ ናይ ንየማን ዘሎ ነቲ ክሳድ ንጸጋምና ገዲፍና ኣብቲ ጎቦ ገጽና ንግደም። ሕጂ ብለይቲ እቶም ሓለፍትና ንረኽቦም። እቲኦም ብዘለዎ ነጢሮም ወይ ክማረኹ ድዮም እንታይ እዮም ብዛዕባኦም ክስታይ ኢና ኮይንና። በጊን ንሶም እውን ነነጢሮም ወፂኦም ምስቲ ኣሃድኦም ደኦም ሽዑ ኣብታ ለይቲ ዘይተራኸቡ እምበር ካብ ብወገንና ዝተማረኹ ይነበሩና ነነጢሮም ወፂኦም። ምስ ገሊኦን ኣሃዱታት ሓዲሮም ኣብቲ ወጋሕታ ተጠራኒፍና መፂኦምና ማለት እዩ። ሃንደበትነት ሕጂ ንኹሉ እቲ ተጋዳላይ በቃ እቲ ደሓስካ ሒዝካስ ድፋዕ ጥራሕ ሓስቢ ተባሂሉ። ሕጂ ብምሉእ እቲ ምግቢ ተቐሪቡ ዝነበረ ድዩ ብሕጂ ክቕረብ ዝተባህለ ድዩ ኩሉ ተረሲዑ። እታ ናይ ለትላ ንዳል ወፈራሰት ላጋብኣ ዲቡ ዔላ በርዕድ ነፍሰ ዘላ ኣካን ለዲባ ህሌና፣ መራ ሓርብ ጽዕቕ ዲባ ዓላ፣ ጽዕጹ ዓላ። እብ ሰበቱ እላ ኣካናት ለመቃብር ናይ ሓርበኛታት እላ ኣካን ለግላ ዋድያም ሌና ና መቅበረ ሹሃዳ። ኣካን እላ ዛቱ እግላ ርሓ ሕና ንእሽ ዓና ድያ ወክድ ለይ፣ ላኪን ለታሪክ ለለወርሱና ከማ ዲባ ታሪክ ንርእዮ፣ ከማ ሓተ ጽጋድ ናይላ ኮሎን ናይ ደርጊ እግሉ ከም ክርዓት ለትናፍዐው ቦ ኣላፍ ሸሃዳ ለነስአት እንደገአት ለትዘከር ወከምሰሉታ እብ ኣማን። እትል ጀራዲን ለንርእዮ ለሌና እትል ጀራዲን ከም ሓውና እተ እያም እሊ ናይላ ሹሃዳ እንደ ልትአረ እንደ እንት ዲእለ ሓወልቲ እግል ልብጻሕ ኣዳም ዲቡ ሰሩ እንደ ባጥራ ጻንሓካ እተ መቅበረቱ ሰሩ ገለ ጋዝ እቡ ከም ሓውና ዲእሊ ፋንያም ቶም። እሊ ሕና ከም ፈነው ክእና ገብኣ ጋዝ እቡ ክና ገብአው ክና ሕሩባት ልትካየድ ዓላ ክና ዓላ ሌጣ ምባል እንደ ይትገብእ እተርጀመት ወዲብ ፍዕል እግላ ለሓውና ኣርዋሓቶም ለህበው ዲቡ ሕና ህየ ዮመተ ህቶም ለኣርዋሓቶም ግራሃ መብርሀት ለእለቡ ኣርዋሓቶም ለህበው ህቶም ለኣርዋሓቶም ለውዲ ሕና ህየ ለህበት ለናይና እንደ ኢባቃቅና እግል እላ ዓድና ወብ ዓብይሁ እግል ዳውላትና እብ ስቡት እብ ሰባት ወብ ኤማን እግል ክድመት ሌጠ ረቢ ሰብራ ለሀባና ወአልሐምዱሊላህ እንሻአላህ ለተጠውር ለሹሃዳና ለሐዝወ ለዐለው ለሐተ ደውለት ወኦረ ረአይ ወኦረ ፈሀም ወሐተ ደውለት ጥውርት ወሰኔት ዕምርት ደውለት እላ እንደ ልተብነው ለጌሰው ሕና እንሻአላህ እተ መቅበረቶም እንደ እንቶም እግል ነርእዮም ታ ለልብል ረአይ ብዲቢ ኣና ወሐሬታ። ደቂ ኣንስትዮ እቲ ንኡስ ዞባ ብቐንዱ ድማ ሃማደኤ ኣብ ኩሉ መዳያት ማሕበራዊ ንጥፈታት ኮነ ዓበይቲ ጉዳያት ኮማዊ ምዕባለታትን ኣዝዩ ዝምጎስ ስራሓት የካይድ ከም ዘሎ ይግለጽ። ሕጂ ኸኣ ዝበለጸ፣ ምኽንያቱ ንሕና ዕድለኛታት ኢና ሎሚ ዓመት፣ ብፍላይ ንሕና እዞም ንኣሽቱ ወለዶታት። ዒድ ኣልፈጠር ብሃገር ደረጃ፣ እሞ እዛ ዓድና ኸኣ ንሰለስቲኡ ብሄራት ዝውክል፣ ንኡስ ዞባ ዒላ በርዕድሲ ሰለስተ ብሄራት እዩ ዝውክል፣ ብሄረ ብሌን፣ ብሄረ ትግርኛ፣ ብሄረ ትግረ ውክል። ንሰለስተ ብሄራትና ዝውክል ብድምቀት ተቐቢለን ኣለዋ። ብኣጋጣሚ ኣመሓዳሪ ንኡስ ዞባ ንዓይ ምስ ሓበረኒ ኣኼባ እየ ገይረ። ሕጂ ንሕና ዕድለኛታት ኢና፣ ሎሚ ዓመት ንኡስ ዞባ ዒላ በርዕድ ዒድ ኣልፈጠር ኣብዚ ትውዕል ኣላ ምስ ተባሃልና፣ እቲ ክግበር ዝግብኦ ጥራሕ ወዳድባና እምበር ኣብ ጎንኽና ኣለና ተባሂሉ ኸኣ ካብቲ ምሽላም፣ ካብቲ ናይ እኽሊ ምእራይ ጀሚርካ ኣብ ኮሚቴ ሽሻይ፣ ኣብ ኮሚቴ ፕሮቶኮል፣ ኣብ ኮሚቴ ዕድጊ፣ ብውድብ ከኣ ልክዕ ተወዲበን ከኣ ብንኡስ ዞባ ደረጃ ኮሚቴ ኣብኡ ኣለና፣ ብኸተማ ደረጃ ኣብኡ ኣለና። ኣብ ታሕቲ ከኣ ተሓጋገዝቲ ኮሚቴታት ከኣ 20 ደቂ ኣንስትዮ ኣለዋና። ኣብቲ ናይቲ ፕሮቶኮል ይኹን 20፣ ኣብቲ ናይ ኮሚቴ ሽሻይ 20፣ ኣብቲ ናይ ዕድጊ ሽሻይ ንኽልተ ንመቕሎ ኣብ ታሕቲ ምስ ወረደ ከኣ ኣብቲ ናይ ምቕራብ ሽሻይ እኽልን ጸብሕን ከኣ ተፈላለየ ኣሎ። ስለዚ ንሕና ሕጂ ዕድለኛታት ኢና። ደጊመ ክደግማ እዛ ቃል እዚኣ፣ ነዚ ጽቡቕ ቅሩብነት እየን። መን እየን እቲአን ኣብቲ ነቲ ጉዳይ ደማዕርጋ? በዓል መን እየን? በዓል መን እየን ከ ድገልጻ? ከኣ ብግቡእ እዚ ተታሒዙ ኣሎ፣ ብውድብ ዝኾነ ኣገባብ ማለት እዩ። ኣቐድም ኣቢሉ ከም ዝተሓበረ፣ ቁጠባዊ ትሕዝቶ ህዝቢ እቲ ንኡስ ዞባ ኣብ ሕርሻዊ ልምዓትን ምስሳን ጥሪትን ዝምርኮስ ኮይኑ፣ ነዚ ድርኺት ንምውሳኽን ዝያዳ ንምስፍሕን ብደረጃ ንኡስ ዞባ ይስርሓሉ ከም ዘሎ እውን ይፍለጥ። እዚ ከምዚ ኢሉ እንከሎ፣ እታ ንኡስ ዞባ ብደረጃ ሃገር ዒድ ኣልፈጥር ክበዓለላ ስለ ዝኾነ፣ ኣብዚ እዋን እዚ ኣጋይሻ ንምቕባልን ንኽብሪ ዒድ ንምቅላሕን ኣብ ምሽብሻብ ትርከብ ኣላ። ብሰላም ክመጹናን ምሳና ክውዕሉን እቲ ዘድሊ ንዕኦም ዝበቅዕ ንብሎ ኸኣ ኣዳሊና ክንጽበ ኢና። ንዓይዶ ንህሌና። ላይ እዩ እቲ ተስፋና ዘሎ።